እሞ ጓል እንተኾይና ሃብታም ንኽትመርዖ ላዕልን ታሕትን ትብል። ናብ ዘይደለየቶ ዓይነት ስታይል ወይ ድማ ኣከዳድና ትኣቱ። እዚ ግን እኮ ናታ ኣይኮነን። እንታይ ደኣ በቲ ዝሰማዓቶ ኢንፎርሜሽን ተጸልያ እያ። ኣወዳት እንተኾይኖም ድማ ልክዕ ከምዚ በቃ ዝኾነ ገንዘብ ንምርካብ ኣደናጊርካ ድዩ ገለገለ ብኮታት ኣብ ሃሰውሰው ይኣትዉ። በቃ ነቲ ሃብቲሙ ዝበሃል ሰብ ንምምሳል ይጽዕሩ። ንምንታይ ኣነ ከምዚ ኮይነ? ነዘን ደሞዘይ ክጽበ ክሳብ መዓስ እየ? ከምዚ ኢለ ክሳብ መዓስ እየ ክብል ይጅምር። ሽዑ ገለ ጠልቀፍቀፍ ይብል እሞ ኣብ ሰባት ምድንጋር ይኣቱ። ወይ ይኽእሎ ወይ ድማ ሰኣን ክእለት ናብ ጸገሙ ይኣቱ። እዚ ኩሉ ጸገም ብሰንኪ እንወስዶም ኢንፎርሜሽን እዩ። ኣብዚ ክተስተውዕልሉ ዘለኩም ነገር እንእክቦ ፍልጠት ኣብ ህይወትና ልክዕ ከምቲ ኣብ ላዕሊ ዝረኣናዮ ከምቲ ቅብኣት ብብዝሒ ዝበልዕ ሰብ ኣጸቢቑ እዩ ዝረአ። ብንወስዶም መንገዲ፣ ብዘጋጥሙና ሰባት፣ ብንሰርሖ ስራሕ፣ በቲ ንረኽቦ ገንዘብ፣ በቲ ንረኽቦ ነገር ኩሉ እቲ ዘለና ኢንፎርሜሽን ይገልጽ እዩ። ንኣካላትና ከምቲ ቅብኣት ዘብዝሕ ሰብ ኣቢዩዝድ እንተጌርናዮ ኣለና፣ ዘይረብሕ ኢንፎርሜሽን ኣኪብና ንኸይድ እንተ ደኣ ኣለና፣ ልክዕ ከምቲ ሰብ ጥዕና ዘይብሉ ህይወት ኢና ንነብር። ወይ ድማ ከምቲ ኣሕምልቲ እንዳመረጸ ዝበልዕ ጥዑይ ሰብ፣ ኣክቲቭ ዝኾነ ሰብ፣ ከም ዝደለዮ ዝጎይ ሰብ ዓይነት ጥዕና ዘለዎ ኢንፎርሜሽን ንእክብ እንተኾይንና፣ ልክዕ ከምኡ ደስ ዝብል ህይወት ኢና ንመርሕ። ወላ ሓንቲ ምድንጋር ዘይብሉ ህይወት፣ ዘጣዕስ ዘይብሉ ህይወት፣ ሓሶት ዘይብሉ ህይወት፣ ክፍኣት ዘይብሉ፣ ምንጩ ቅኑዕ ዝኾነ ኣየናይ ኢንፎርሜሽን እዩ ትኽክል? ሓደ ነገር ክነግረኩም፣ ጥዕና ዘለዎ ህይወት ዝገብር ኢንፎርሜሽን ናይ ፈጣሪ ኢንፎርሜሽን እዩ። ብዙሓት ሰባት ብዛዕባ ፈጣሪ ክትዛረብ እዚ ካልእ ነገር እዩ ይብሉ እዮም። መንፈሳዊ ነገር እዩ እዮም ዝብሉ። ግን ሓቂ ሓቂ እዩ። ብዘይ እዚ ኢንፎርሜሽን እዚ ጥዕና ዘለዎ ህይወት የለን። ገዛእ ርእስና ክንፈቱ ኣለና። ገዛእ ርእሱ ዝፈቱ ሰብ ድማ ጥዕና ዘለዎ ኢንፎርሜሽን እዩ ዝእክብ። ጥዕና ዘለዎ መግቢ ከም ንበልዕ፣ ጥዕና ዘለዎ ኢንፎርሜሽን ንኣክብ። ብዛዕባኻ፣ ብዛዕባኺ ትኽክለኛ ኢንፎርሜሽን፣ ትኽ ዝበለ መንገዲ ዘየኺደኩም፣ ሰላምን ጥዕናን ዘለዎ ህይወት ክትነብሩ ዘይሕግዘኩም፣ እንታይ ተገበርኩ ይሕሸኒ ኢልኩም ኣብ ዝኸበደ እዋን መልሲ ዝኾነኩም፣ ምስ ማንም ሰብ ዘይትወዳደሩሉ፣ ናይ ገዛእ ርእስኹም መንነት ዝበኩም፣ ናይ ገዛእ ርእስኹም መንነት ዝነግረኩም፣ ክትከድዎ ዝግብኣኩም ቦታ ዘርእየኩም፣ ጥዑያትን ሕጉሳትን ዝኾኑሉ ኢንፎርሜሽን ናይ ፈጣሪ ቃል እዩ። ካልእ ጌጋ ኢንፎርሜሽን እዩ። መጀመርታ ገዛእ ርእስኹም ጥዑያት ክትገብሩ ትደልዩ ተኾይንኩም፣ ትኽክለኛ ኢንፎርሜሽን ዘለዎ ኣብ ኢድ ፈጣሪኹም ዘሎ። ኣስተውዕሉ፣ ንሱ እዩ ሰሪሕና። ህይወትኩም ወይ ከቕንዕ ወይ ከቕንን ዓቕሚ ኣለዎ። ኣብ ቤት ትምህርቲ ንመሃሮ ኢንፎርሜሽን እኳ እዩ ዓቢ ስራሕ ንሕዘሉ፣ ዓቢና ንነብረሉ፣ ንኽደነሉ በቲ ዝተዋህበና ኢንፎርሜሽን እዩ። እዚ ዘይገብር ሰብ ድማ እንታይ ዓይነት ህይወት ከም ዘሕልፍ ሕሰብዎ። ክስቶ እኮ ኣይተማሃረን፣ ክስቶ እኮ ኣይተማሃረትን፣ ኣዘራርባ ኣየፍልጥ። ከምኡ ንብሎ ድማ ብሰንኪ በቲ ዝኣከብናዮ ኢንፎርሜሽን ተሞርኪስና እዩ። ኣስተውዕሉ፣ እቲ ትእክብዎ ኢንፎርሜሽን ምረጹ። ሓቂ ዝኾነ፣ ቅኑዕ ዝኾነ፣ ንዓኹም ጥራይ ዝጠቕመኩም ሓቀኛ ናይ ፈጣሪ ቃል እዩ። ኩላትና ነፍሲ ወከፍና ኣብ ናይ ዓወት ቦታ ወይ ድማ ኣብ ናይ ስዕረት ቦታ ክንበጽሕ ዘኽእል መልሲ ኣለዎ። ሓቀኛ ኢንፎርሜሽን ንጥዕናና ዝጠቅም፣ ንኣእምሮ ዝጠቅም ኢንፎርሜሽን ዘለዎ ናይ ፈጣሪ ቃል እዩ። ኣብ ዝሃለኹም ሃሊኹም ትኽክለኛ ኢንፎርሜሽን ጥዕና ዘለዎ ህይወት ንኽትመርሑ የኽእለኩም እዩ።